ኣጎር ኦርጋኒክ ኮፊ ኤን ኮኮ ቦዲ ስክራብ ካብ ናይ ኢትዮጵያ ቡን፣ ካብ ናይ ጋና ኮኮ ባታ፣ ዕረ፣ መዓር፣ ህሩድ፣ ጅንጅብል፣ ሼባታ፣ ዘይቲ ኣቨካዶን ቡንን ካልእን ተጸቒጡ ዝዳሎ ኮይኑ፣ ረሃጽ፣ ባህርያዊ ሽታ ሰብነት፣ ሓርፋፍ ቆርበት ወይ እውን ተጎሮ ምስ ዘሸግረና ሰብነትና ሸቢጥና ብኣጎር ሳሙና ምስ እንሕጸብ ቪታሚን እናሃበ ብቕጽበት ርስሓትና ኣልዩ ኣንጸባራቒ ምስሊ ክህልወና ይገብር። ካብ ዝኾነ ይኹን ሽታን ኬሚካልን ነጻ ብምዃኑ ኣብ ሰብነትና ዝፈጥሮ ጸገም ወይ እውን ቁጥዐ ሰብነት ብፍጹም የለን። ኣጎር ኦርጋኒክ ኮፊ ኤን ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ክትረኽቡናን ክትእዝዙናን ትኽእሉ። ጥዕምቲ ደርፊ ኢኻ ኣስሚዕኻና ሚዘር። ዊንታና ክትስራሕ ከላ ከመይ ነይሩ ኣሰራርሓ እስከ ኣለና? እወ፣ ዊንታና ክስራሕ ኮላ ዳርጋ እቲ ሓሳብ ብጉጅለ ባህልና እዩ መፅዩ። ጉጅለ ባህሊ ፃዕዳ ቀላይ ማለት እዩ፣ ስርሒት ሓሙሽተ። ክሊፕስ ክስራሕ ኣለዎ። ክሊፕ ኣብቲ ግዜ እቲ ከዓ ወፃኢታት ብጣዕሚ ከቢድ ነይሩ። ከምዚ ናይ ሎሚ ከዓ ክሊፕ ሰሪሕካ ትሸጠሉ ግዜ ኣይኮነን ነይሩ። ንሽምካን ዝናኻን ትገብሮ ነገር እዩ፣ ምንም ኣታዊ ነበሮን። እታ ሓሳብ ምስ መፀት፣ ኦኬ፣ ፅቡቕ ኢለ፣ ኣነ እውን ክሊፕ ምስራሕ ማለት ኣብቲ ብዙሕ ከዓ ልሙድ ኣይነበረን ኣብቲ ግዜ፣ ዝክሮ እንድሕር ኬንካ። ናይ በዓል ዘማች፣ ናይ ጣዕመ ወልደ ሚካኤል፣ ናይ ዘማች እዛ ናይ መን እያ፣ ናይ መን ትብል። መን እያ፣ ናይ መን። እወ። ኣይትንኮሩኒ ናይ በዓል ጣዕመ ጣዕመ። ወልደ ሚካኤል፣ እወ። እወ። ብዙሕ ክሊፕስ ልሙድ ኣይነበረን ብሓፂሩ። ቅድሚኡ ነይሩ፣ ኣይተሰርሐን ማለት ኣይኮነን፣ ግን ብዘመናዊ ንፃረ ስእሊ ይኹን ገለመለ ሽዑ እዩ ተጀሚሩ። ኤኒሃው፣ እቲ ሓሳብ ምስ መፀ ንፍረሚናጦስ እንዳ ዜና ንረኽቦ ማለት እዩ። ፍረሚናጦስ ብስርሒት፣ እወ፣ እስጢፋኖስ። ፍረሚናጦስ ካሜራማን። ብስርሒት ደረጃ እዩ እቲ ስራሕ፣ ባጀት እውን ንሱ እዩ፣ ስርሒትና እዩ ክስልዖ። ከምዚ ከምዚ መደብ ኢልናዮ፣ በቃ ፀገም የለን። ቬታ ካም ካሜራ ሽዑ እተን ዝበለፃ እየን፣ እንዳ ዜና ቬታ ካም ካሜራ እዩ ተሰሪሑ ማለት እዩ። ከቢድ ወፃኢ ተገይሩሉ። ምክንያቱ ኣብ ዊንታና ክንደይ ዓቕሚ ሰብ ኣሳቲፋ ኣላ፣ ርኣያ ኣብቲ ተዋሳእቲ ማለት እዩ፣ ምስ ሰላሃይቶም ሓዊስካ። ቦታታት ንባዕሉ ይድርተና ነይሩ። ምክንያቱ እቲ ሓሳብ እንድሕር ርኢኻዮ ኤርትራ ሙሉእ እዩ ዝኾላ ዊንታና። እወ። ተረዲእካኒ? እቲ ዓቕምታት ስለ ዝሓፀረ ግን ኣብ ኣስመራ ከም ትውዳእ ተገይራ እታ ስእሊ ማለት እዩ። ኣብ ቀፅሪ ኤክስፖን ኣብዚ በዓል ለገሰ ሆቴል ማለት እዩ። ስራሕ ተጀሚራ ማክሲማም ዳርጋ ኣርባዕተ መዓልቲ ወሲዳትልና እታ ስእሊ። ናይ ብርሃን ግዜ እንዳሓለኻ ናይ ምሸት ከምኡ። ኣጋጣሚ ሽዑ ኣነ ተመሪዐ ነይረ፣ ካብ ሕፅኖተይ ተፀዊዐ መፅየ። ሕፅኖተይ ወዳእኩ፣ ክስራሕ ኣለዋ ስለ ተባህለ በቃ ተመሊሰ ሕፅኖተይ መሊአ ማለት እዩ። ኣርባዕተ መዓልቲ ሙሉእ ወዲኣ እታ ስራሕ። ኣብቲ ግዜ እቲ ከዓ ዳርጋ ፅቡቕ ከይዳ ይብል ኣነ። ኤሪ ቲቪ ከዓ ቀፃሊ እያ ትመፅእ ነይራ፣ እንድሕር ተኸታቲልኩማ ነይርኩም ማለት እዩ። ብድሆታት ከዓ ነይርዎ። ምክንያቱ ናይ ክሊፕ ነገር ሓደ ይድንጉየካ፣ ዝተባህለ ግዜ ይመፅእን ወይ ገለ ገለ ከምኡታት ጉድለታት እውን ነይርዎ። ኢና እውን ፅቡቕ ተሰሪሓ ይብል ኣነ። ተወዳዳሪት ምስቲ ግዜ ትኸይድ እያ ነይራ እያ። ካብታ ሰዓቶም ጀሚርካ እወ፣ ንፃረ ዘመናዊ ስእሊ፣ ትልሂት ገይርካ። ዘመናዊ ትልሂት፣ እወ። እወ። ከምኡ ትመስል። ንስኻ ኸ ቅድሚኡ ክሊፕ ሰሪሕካ ትፈልጥ ዲኻ ወይስ መጀመርታ ተመክሮኻ? ኣይሰራሕኩን። ኣብ እንዳ ዜና ኣብ ፎርቶ ተሰኣልክዎ ተዘይኮይኑ። ኣብ ናይ መድረኽ? ኣብ ናይ መድረኽ ኣብ እንዳ ዜና ኣብቲ ኣዳራሽ ማለት እዩ። ካልእ ክሊፕ ዝበሃል ኣይነበረን። የሸግር ነይሩ ዶ? መጀመርታ ተመክሮኻ ብምዃና ትዝክሮ ነገር ኣሎ ዶ ብኣ? ኣብ ዊንታና ማለት ድዩ? ኣይ፣ ብዙሕ ኣይሸገረትንን። ማለትሲ፣ ንመድረኽ ከዓ ተላሚደ ስለ ዝፀናሕኩ ካሜራ እውን ንዓይ ሓድሽ ኣይኮነን ሽዑ። ብዓቢኡ እቲ ቀንዲ ስክፍታ እዩ ዝነበረ። እቲ መጀመርያ እንዳ ዜና ክንሰኣል ከለና፣ ኣርባዕተ ካሜራታት ምስ ባውዛ፣ ምስ መጀመርያኻ ምዃኑ ረሃፅ ረሃፅ ኢኻ ትኸውን። ብጣዕሚ ርሂፀ ሽዑ። ሻለካ ውሽጠይ ዳርጋ ኮንፊደንስ ኣጥፍኤ። መድረኻት ዝሰርሕ ነይረ፣ ዑደታት ነይርና ናብ ሰራዊትን ህዝብን። እዋ። ብዙሕ መድረኻት ሰሪሐ ቅድሚኡ፣ ግን መጀመርያይ ስለ ዝኾነት ካሜራ፣ ናይ እንዳ ዜና ካሜራታት ከዓ ትፈልጠን ኢኻ። እሞ ከዓ ኩሉ እያ ከቢባትካ ኮፍ ትብል፣ ጉጅለ ባህልና ኣለዉ፣ ንባዕሎም እቶም ጋዜጠኛታት ኣባላት እንዳ ዜና ገለ መለ ቁሩብ ኮንፊደንስ ዘጥፍኣሉ ግዜ እዩ። ኣብ በዓል ዊንታና ክሰርሕ እንከለኹ ግን ሓድሽ ነገር ኣይኮነንን። ሲምፕል ማለት ከም ኖርማል ስራሕ። ኣየሸግረን። ኣየሸግረን። ዊንታና ከምዚ ክትብላ ጸናሕካ ሙሉእ ኤርትራ እያ ትዘውር ኢልካ እሞ ከምኡ ኢልና ነዕልለላ ኢና። ዘቤታዊ ቱሪዝም የተባብዕ ደርፊ ሰሪሑ ንብሎ ነርና። እዋ፣ ኣብቲ ግዜ እቲ። ንኹሉ ንኤርትራ ሙሉእ እትኸይድ እያ። ሕጂ ነታ ሓሳብ ከመይ ተቐቢልካያ መጀመርታ? ምስ ህይወትካ ምትሕሓዝ ኣለዋ ዲኸ እታ ደርፊ? ኣይ፣ እታ ደርፊ ምስ ህይወተይ ምትሕሓዝ የብላን። ክስራሕ እንከሎ እውን ንዓይ ኢላ ኣይኮነት ተሰሪሓ። ገዛኢ ገብረስላሴ ኣባል ጉጅለ ባህልና ኣምቼ ኣልቡም ሙሉእ ንዑ እያ እታ ስራሕ ተሰሪሓ። ናይ ገለ ዕንቅፋታት ሽዑ ኣብ ዕዳጋን ገለን ቁሩብ ጸገማ ስለ ዘጋነፈ እሞ ብኤፍሬም ንስርሓያ ተባሂሉ መጺኦም ሓሳባት እውን ጸገም የለን፣ ገዛኢ ጥራሕ ፍቓደኛ ይኹን። ምክንያቱ ደኺሙላ እዩ፣ ንፉዕ ኣርቲስት እዩ፣ ዘድንቖ ደራፋይ እዩ። ብሓንሳእ ኢና ጉጅለ ባህልቲ ከዓ ተጠርኒፍና፣ 2001 መጀመርያ ማለት እዩ። ድሓር ናባይ ምስ መጸት እውን እቲ ሜጀራት ኣብኡ ዘለዎ ናይ ቀየርኮም ብናይ ገዛኢ ስታይል ብናይ ገዛኢ ሜጀር እዩ ተሰሪሑ ጸኒሕኒ። ድምፂ ጥራሕ እየ የሎ። ምስ ህይወተይ ምትእስሳር የብላን። ከም ዝበልኩኻ ንዓይ ኢላ ተሰርሐት ስራሕ ኣይኮነትን ነይራ። እስከ እዚኣ ካብ ኣልዓልካያ ሲ ሎሚ ቅነ ከምኡታት ንእሽተይ ነገራት መጺኡ ኣሎ። ገዛኢ እውን ዕላል ዝገበሮ፣ ኣብ ዩቲዩብ ንእሽተይ ተዛሪብሉ ኣሎ። እቲ ኩነታት ብኸመይ ኢኹም ናባኻ ከም ዝቕየር ኮይኑ? ሽዑ እንታይ ኮይኖም መጀመርታ ብኣኻ ዘይሰርሕዎ? ንምንታይ ደሓራይ ኣምጺኦምኻ? እታ ኩነታት እስከ ከመይ ነይራ ኣለና? እወ፣ ሕጂ እታ ንሻነይ ትብል ኣልቡም ብምልእታ ብስርሒት ሓሙሽተ እያ ተመዊላ ብግንባርና ማለት እዩ። ንገዛኢ ወጻኢታት ገይሮምሉ፣ ሓይለዝጊ ብርሃነ ግጥምን ዜማን ኣዳልዩ፣ ፋኑስ እውን ተዋሲኡ ኣሎ፣ ገለ ግጥምታት ተሰሪሓ። ሕጂ እቲ ገንዘብ ግን ብመልክዕ ክሬዲት እዩ መጺኡ ዘሎ ካብ ግንባር ማለት እዩ፣ ወጻኢታት ናይታ ኣልቡም ማለት እዩ። ብጣዕሚ፣ ኣነ ከማን ከም ገዛኢ ገይረ ሰሪሐ ይብል ነተን ሰለስተ ዘመናዊ ጓይላ። ብጣዕሚ ንፉዕ ድምጻዊ እዩ። ኣዝየ ዘድንቖ ጽቡቕ ምቅርራብ ሕውነት እውን ነይርና። ከም ዝበልኩ ሓደ ጉጅለ ባህሊ ኢና። ተሰሪሓ ምስ ወደአት ሳምፕል ኣውፂኦም ናብ ዕዳጋታት ይኸዱ ማለት እዩ፣ ናብ ዘርጋሕቲ ኣካላት ሙዚቃ ቤታት ነበራ። ሕጂ ቁሩብ እንታይ ይብል ኣነ፣ ዋላ ሽዑ ዝነበረ ሓሳባት በቶም ዘርጋሕቲ ኣካላት ድምፁ ጥዑም እዩ፣ ግን ኣምቸ ስለ ዝኾነስ ቁሩብ ትግርኛ ሕዚ ንጹር የብሎም። ወልፂ የለን። እወ፣ ገለ ኢሎም እታ ዕዳጋ ተኣብዮም መስለኒ። ሕጂ ሃይለዝጊ ብርሃነ እዩ ዳርጋ ተዋጢሩ። ምክንያቱ ክረዲት እዩ፣ እዚ ገንዘብ እዚ ተሸይጡ ክምለስ ኣለዎ ናብ ግንባር። ደሓር ምስ ሓለፍትና ተዘራሪቦም እሞ ገለ ፍታሕ ግበሩ። እዛ ስራሕ እዚኣስ ገንዘብ ሒዛትልና እያ ኮፍ ኢላ ዘላ። ስለዚ ዝኾነ መፍትሒ ግበሩ ተባሂሉ ሃይለዝጊ ሓሳብ የምጽእ እሞ ብኤፍሬም ተሰራሕናያ እንታይ ይመስለኩም? ጽቡቕ ፍቓደኛ ይኹን እሱ ሕተትዎ ተባሂሉ። ከምዛ ዝብለካ ሃይለዝጊ ብርሃነ ይሓተኒ። ኤፍሬም ከምዚ ከም ጸገማት ኣጓኒፍና ኣሎ። እታ ኣልቡም ከዓ ሒዝናያ ኮፍ ኢልና ኣብ ኢድና ሓብያትና እንታይ ንግበር? ገዛኢ ትፈልጦ ኢኻ፣ ንፉዕ ኣርቲስት እዩ፣ ግን ኣብቲ ፕሮናንሴሽን ናይ ትግርኛ ቁሩብ ጸገማት መጺኡ ኣሎ። ዕዳጋታት ከዓ ከምኡ ኢሎምና። እምበር ተኣምር ገይሩ እዩ ሰሪሕዎ፣ ብዘይ ቀልዓለም ደካ ኣለኩ። ሕጂ፣ ዋ፣ እሞ ጸገም የለን፣ ግን ገዛእስ ደኺሙሉ እዩ። ኣርቲ ከዓ ኩሉ ግዜ ናይ ሞራል እዩ። ሞራል ክትንከፍ እዩ። ስለ እሱ ፍቓደኛ ይኹን። ናቱ ዓዊተ እንዳበለ ለኺሙ፣ ለፊዑ፣ ክንደይ ፕሮቫን ክንደይ ላዕልን ታሕትን ኢሉ ዝሰርሖ ስራሕ ሃንደበት ከም ዝኾነ እንከሎ፣ ኣነ ንውሽጠይ እውን ኣብ ቦትኡ ኮይነ ተተንኪፈ። ምሻልካ ተሰሚዕኒ ሓቂ ዘረባ። ኤፍሬም ተዝኾንኩ እንታይ ምኾንኩ? ብጣዕሚ ሕልናይ ክስበር ነው። ስምዒተይ ብጣዕሚ ክትንከፍ። እወ፣ ግድን። እወ። ኤኒሃው፣ እሞ ምስ ገዛእ ተዘራረቡ። ገዛእ ፍቓደኛ እንድሕር ኮይኑ ጸገም የለን። ምክንያቱ ንዓይ መሳርሕተይ ሓወይ እዩ። ጽቡቕ ፍቕሪ እውን ኣለና። ብዓብዪ ከ ወዲ ጉጅለ ባህሊ እዩ። ስለዚ እሱ ፍቓደኛ ይኹን እሞ ኣነ ክሰርሕ ወላ ሓንቲ ጸገም የብለይ። ንገዛ ኣዘራርቦ ብሎም ኣዘራሪቦሞ ኣማራፂ ይብሉን ክኣሱ ተረዲእካኒ። ምክንያቱ ከም ዝበልኩካ እቲ ምወላኻ ብግንባር እዩ ዘሎ። ሕጂ ገዛኢ ከምዚኣ ብሉኒ ኣለዉ። እንታይ እሞ ክገብር ኤፍሬም ኢሉ ፈትየ ይኮንኩን። ዓብዪ ግንባር ከዓ ገንዘብ ወፃኢታት ስለ ዝገበረላ ንዓይ እውን ከቢድ ነገር እዩ ኮይኑ ዘሎ ገለ ትበሃል። ኦኬ። ሕጂ እተን ሰለስተ ዘመናዊ በተን ዝፀንሐአን ቅዲ ሰሪሕናየን። በቲ ናይ ገዛኢ ሬንጅ ይኹን ሜጀሩ ገለ መሊኡ ዋላ እቲ ኮምፖዚሽን ተወደአ ማለት እዩ። ኣብተን ጓይላ ግን ክቕይረን እየ ሓድሽ ኮምፖዚሽን ስራሕ። ከም ብሓድሽ ኮምፖዝ ዝገበራ እሞ ዝቀያየር ኣብቲ ኢንትሮ ብሪጅ ኣብቲ ግጥምታት ዝቀያየር ኣብ እቲ ዜማ ብገለገለ ምቅያራት ዘድልዮ እንድሕር ኮይኑ ክንቅይረን ኣብሎን ሓይለ ዝጊ። ኦኬ። እተን ጓይላ ከም ብሓድሽ ሽዑ ሰሪሕና ብሓድሽ ቅርፂ መሊእና እየን። እተን ሰለስተ ዘመናዊ እውን በተን ዝፀንሓ ተሰሪሓ ማለት እዩ። ሕጂ ዝመስል እቲ ስራሕ። ከምታ ናቱ ምፅአያ ዶ ትብላ እሞ ብናቱ ሬንጅ እንተ ደኣ ዝተሰርሐ እወ። እቲኸ፧ ሕጂ ብርግፅ ኣብቲ ዘመናዊ ክንድኡ ኣምፅአዮ ኣይብልን ኣነ። ምክንያቱ፣ ተኣምር ድምፂ እዩ ዘለዎ ገዛኢ። ኣብ ጓይላ ግን ፅቡቅ ሰሪሐ ይብል ኣነ። ዘመናዊ ግን ልክዕ ከም ናይ ገዛእ ተጀምፅኻስ ዓቕመይ ፈቲነ። ኣብ ህዝቢ ከዓ ፅቡቅ ተሰሚዑ ይብል ኣነ። ተሰሪሓ ከዓ ተሸይጣ ትኣልበም። ብዙሕ ፍርያትካ ምስ ሓይለ ዝጊ ብርሃነ እዩ። ንምንታይ ምስኡ ጥራሕ፣ ወይ ዝበዝሕ ስራሕካስ ንምንታይ ምስኡ ጥራሕ ኣፍሪኻዮ፧ እወ፣ ሕጂ ከም፣ ምስ ሓይለ ዝጊ ብርሃነ ሲ ኪኖ እቲ ግጥምን ዜማን ከም ኣቦን ወድን ከማን ፅቡቅ ፍቅሪ ዘለና ሰባት ኢና። ልክዕ ኣነ ከም ወላዲ እየ ዝሪኦ ንሓይለ ዝጊ። ንኽዓቢ ዓቢ ኣበርክቶ ዝገበረለይ ከዓ እሱ እዩ። እዚ ሕጂ በፂሐዮ ዘለኹ ንእሽተይ ሽም ሒዘዮ ዘለኹ ማለት እዩ። ካልኣይ ናተይ ስታይል ሓይለ ዝጊ ጥራሕ እዩ ዝፈልጦ እየ ዝብል ኣነ። ናተይ ሬንጅ፣ ናተይ ስታይል ልክዕ እቲ ሕብሪ ድምፀይ ሓይለ ዝጊ ኮፍ ኣቢሉ እዩ ደምፅኦ። እሱ ዝሰርሖ ስራሕ ኣነ ናይ ሓይለ ዝጊ ፅቡቅ ነገሩ ከዓ እንታይ እዩ? ትሬኒን ዲንካ እዩ ዘጠልዓካ። ብዘይ ትሬኒን ብፍፁም ስቱድዮ ኣይእትወካን እዩ። ሕሉፍ ሓሊፈስ መዓንጣይ ቆሲለ ምዝራብ ዝስእነሉ ሰዓት ነይሩ፣ ብብዙሕ ፕሮቫ ማለት እዩ። ንሓንቲ ደርፍስ ንመዓልቲ 100፣ 150 ግዜ ፕሮቫ ክትገብራ ኢኻ ብለኒ። ክራሩ ወይ ጊታሩ ሒዙ ሙሉእ መዓልቲ ኣብ ፕሮቫ ንውዕል። ግደፈኒ ብሓይለ ዝጊ ደኺመ ዝብለሉ ሰዓታት ነይሩ። ወዳእያ። ልክዕ እቲ ዝደልዮ ከለሪንግ ከይመፅእ ኣይገድፈካን። እዚ እቲ ዓብዪ ኣሉታዊ ጎኒ ናቱ፣ ኣውንታዊ ጎኒ ናቱ ማለት እዩ። ካልኣይ፣ እሱ ናባይ እምነት ኣሕዲሩ ነይሩ። እቲ ዓቕምታተይ ሲ ንኽፈልጦ ዝገበረኒ ንሱ እዩ። ኤፍሬም ክትዓቢ ኢኻ፣ ስነ ስርዓት ጌርካ ጥራሕ ኺድ ዝበልኩኻ ስምዓኒ፣ ሕራይ እሺ። ከም ኣቦን ውሉድን ከዓ እንዳተመዓዓድና ቀፂልና፣ ቀዳመይቲ ኣልቡም ሰሪሑ፣ ካልኣይቲ ኣልቡም ብሓይለ ዝጊ። እቲ ካልእ ኮሌክሽናት ምስ ሰባት ሰሪሐ ዘለኹ ኣሎ፣ ናይ በዓል ሃብቶም የማነ፣ ሓንቲ ምስ ሰናይት ኣሚነ ሰራሕናያ ከዓ ኣኽሊሉ ተሳተፈላ ኣላ። ኣኽሊሉ ተስፋጽዮን። ኣኽሊሉ ተስፋጽዮን። ካልእ ናይ ጋዕዳ ከዓ ናይ ህዝቢ ኣለዎ፣ ምስ በዓል ቪክቶሪ ቡሲ፣ ምስ ተስፋይ መንገሻ፣ ምስ በዓል ወዲ መስፍን ዝሰራሕናያ እዛ ሻውለይ ትብል ማለት እዩ። እቲ ክልተ ኣልቡም ሙሉእ ግን ናይ ሓይለ ዝጊ እዩ። ኣነ ከዓ ብልቢ ስለ ዘድንቆ፣ እቲ ናተይ ሬንጅ ከዓ እሱ ስለ ዝረኽቦ፣ ብዓብዮ ከም ዝበልኩ ከዓ ትሬን ከዓ ብትኽክል ስለ ዘግብረኒ፣ ኣብ ካልእ ዘየምትን ገጠምትን ኣይትረኽቦን ኢኻ። እዚ ይህቡኻ፣ ይሸጡልካ፣ ናይ ፕሮቫ ጉዳይ ናትካ እዩ። ሓይለ ዝጊ ግን እታ ዝሰርሓልካ ስራሕ ትኽክል ፕሮቫ፣ እታ ዝደልያ ሬንጅ ከይመፀት ኣይገድፈካን እዩ። እዚ ከዓ እቲ ዓቢ ሓገዝ ንዓይ ዝገበረለይ ማለት እዩ። ኤፍሬም ሚዘር፣ ጓይልኡ እውን ኣይርብሽን እዩ። ናይ ገሊኡ ሰብ ውዑይ ይብለካ ወይ ህውኽ ከብለካ ይብሉ እዮም። ገሊኡ ከዓኒ ውዑይ እንተዘይኢሉ ወንኻ የውፅኣልካን እዩ ዝብሉ እውን ኣለዉ። ንሚዘር ህድእ ዝበለ ጓይላ ኸዓ፣ በቲ ዘመናዊ ህድእ ክብል ይኽእል እዩ። ብጓይላ ኮይኑ ህድእ ዝበለ ኣደራርፋ ካበይ ኣምፂኻዮ ትብል፧ ኣነ ሕጂ ከም ዝበልኩኻ እንድዩ፣ ሓይለ ዝጊ ብዙሕ ግዜ ኣብ ዝገብሮ ቃለ መሕትት ይዛረብ እየ። ሓይለ ዝጊ እቲ ናቱ ኣካይዳ፣ እቲ ናቱ ዜማታት ልክዕ ናብቲ ኣነ ዝደልዮ ነገራት ኮይኑ፣ ምክንያቱ ካብ ቀደም ዋላ እቲ ሙዚቃ ዝሰምዖ ነበርኩ፣ ናይ በዓል ተኽለ ተስፋዝጊ ኣዝየ ዝሰምዖ ነይረ። ናይ በዓል ተኽለ ወከል፣ ናይ በዓል ጸጋይ በራኺ። ሕጂ ኣብዞም ዝብለካ ዘለኹ ኣርቲስት ዝርብሽ ድምፂ የለን። ህድእ ዝበለ ጓይልኦም ይኹን ዘመናዊኦም ዝደርፍዎ ስራሕ ብምሉኡ ህድእ ዝበለ እዩ። እዝንኻ ዘይርብሸካ፣ በቃ እሱ ኸዓ ጸሊኒ ይብል ኣነ። ተረዲእካኒ? ኦክታቭ እዚ ኣናት ኣይኮነን። ላዕሊ ሃይ ሬንጅ ክወፅእ እንድሕር ኮይነ ክደርፎ ክእል እየ፣ ግን መቐረት ኣይምፅን እዩ። ኣይስ መቐረት ኣይበኒ፣ ኣይከፀብቐለይን እዩ። ስለዚ ከም ዝበልኩኻ ጽልዋ ናይዞም ደረፍቲ እዚኦም ነይሩኒ። ብኡ እንዳሰማዕኩ ስለ ዝዓበኹ። ካልኣይ ከዓ ናይ ሃይለዝጊ ተራ ነይሩ። እዚ መስል እቲ ነዚኣ ብዕላል ንገብራ ዘለና ብስቴጅ ከነረጋግጻ ኢና። ብዛዕባኻ ብዙሓት ገሊኦም ኣድናቖቶም፣ ገሊኦም ምስክርነቶም፣ ገሊኦም ከዓኒ ርእይቶኦም ዝህቡ ሰባት ዓዲምና ኣለና እሞ ናብ ሓደ ኣዚኻ ብቐረባ ትፈልጦ ሰብ ናቱ ዕላል ሰሚዕና ናብ ደርፊ ከነብል ኢና። ፍሽ ሓወይ፣ ቴንኪዩ መጀመርታ ስለ ግዜኻ። ብዛዕባ ሚዘር እስከ ካብዚ ክትሰምዖ ዝጸናሕካ፣ ናበይ ተመሊስካ ጸኒሕካ? ጦብላሕታኻ ብዛዕባ ሚዘር እስከ ኣለና። ሕራይ ኣስሜ ሓወይ፣ መጀመርታ ስለ ዝዓደምካኒ ኣዝየ የመስግነካ። ንሓውና ሚዘር እውን ስለ ዝዓደመና ኣዝየ የመስግኖ። ብምቕጻል ድሕሪት ተመሊሰ እየ ብሓቂ። ሚዘር ንፉዕ ድምጻዊ እዩ። ድምጹ ባህታ ይፈጥረለይ እዩ። ምሽ ኣለካ? ድምጹ ኣዝዩ ህዱእ እዩ። ንእዝንኻ እውን ኮርኳሕ ኣይኮነን። ንድሕሪት ተመሊሰ እየ ብሓቂ። ግን ሚዘር ከም ሰብ ንፉዕ ድምጻዊ እዩ። ሕጂ ክደግም ጥራሕ ዘይኮነ ዘለዎስ ሚዘር ሓደስቲ ደርፍታት ክሰርሕ ኣለዎ። ተረዲካኒ? ነዚ ህዝቢ እዚስ እንታይ እዩ ዘድልዮ ዘሎ? ፍሉይ ሓሳብ፣ ፍሉይ ኣንግል ብምጥማት ካብ ገለ ንፉዓት ገጠምቲ ኣምጺኡ፣ ጥዑም ምስ ድምጹ ዝኸይድ ዜማታት ብምስኳዕ ኣዝዮም ፍሉያት ዝኾኑ ስራሓት ከርእየና ኣብዚ ቀረባ ግዜስ ምደለኹ ኣነ። እምበር ብዘይ ቀልዓለም፣ ሚዘር ኣብ ሱዳን እየ ዝፈልጦ። ኣብ ሱዳን ኢና ተላሊና ከም ስነ ጥበባውያን። ኣዝዩ ህዱእ ሰብ፣ ንጥበብ ዋጋ ዝኸፍል። ጥበብ ከኣ ዋጋ ምስ ከፈልካሉ እዩ ክብሪ ዝበካ። ጥበብ ዋጋ እንተዘይከፊልካሉ ክብሪ ዝበሃል ኣይበካን እዩ። ሚዘር ከኣ ካብቶም ንጥበብ ዋጋ ዝኸፈሉ ሰባት ሓደ እዩ። ስለዚ ከምቲ ትማሊ ንጥበብ ዋጋ ዝኸፈለሉ፣ ሕጂ ድማ ነቲ ጥበብ ዋጋ ክኸፍለሉ በዚ ኣጋጣሚ ክላቦ እደሊ ማለት እዩ። ዝኽርኻ ኸ፣ ኣበይ እዋን ሰሚዕካዮ ትኸውን ናይ ሚዘር ደርፍታት? ከመይ ዝበለ ዝኽሪ ኸ ነይርካ ኸውን? ፍልይቲ ግዜ ዝዝክራ ናይ ሚዘር ክነግረካ። ኣብ ኤክስፖ እዩ፣ ኣብ ሓደ ቤት መግቢ ከምዚ ናይ ጋሽ ባርካ፣ ኣብኡ ክበልዕ ከሎ ይርእዮ። ደርፉ ደጋጊመ ሰምዖ ስለ ዝነበርኩሲ፣ እመነኒ ክሓደኒ ሕጂ ክሕሱ ይደለኒ፣ ንፍርቂ ሰዓት ክኸውን ጠጠው ኢለ ርእየዮ። ሰላም ክብሎ ግባኣኒ ነይሩ እዩ፣ ክላለዮ ግባኣኒ ነይሩ እዩ፣ ግን ትብዓት ኣይረኸብኩን። ደጊመ ግን ኣብ ሱዳን ኣነ ስነ ጥበባዊ ኮይነ፣ እሱ ድማ ምሽ ዓቢ ሓውና እዩ። ተራኺብና ብጥበብ ኢሂን ሚሂን ክንበሃሃል ምስ ጀመርና፣ ዕምቆት ኣብቲ ጥበብ ኣፍልጦ ዘለዎ ገለ ነገርሲ ካብኡ ብዙሕ ተመክሮ ቀሲምና ኢና። ኣብ ጥበብ ከመይ ጌርና ክንከይድ ከም ዘለና፣ ከመይ ጌርና ክንዓቢ ከም ዘለና ገለ መለ። ስለዚ ፍሉይ ዝኽርታት እዩ ዘለኒ ኣብ ደርፍታት ሚዘር። እዛ ዝብለካ ዘለኹ ጥራሕ ማለትሲ ሚዘር ጥዑም ድምጺ እዩ ዘለዎ። ካብቶም ዓበይቲ ስነ ጥበባውያን ናይ ሃገርና እዩ። ከምቲ ትማሊ ነዚ ጥበብ ዋጋ ዝኸፈለሉ፣ ሕጂ ድማ ዋጋ ከፊሉ መሊሱ ክዓቢ፣ ምሽ ኣለካ? ጥበብ ኣይውዳእን እዩ፣ ዕቤቱ ይውዳእን እዩ፣ ጥርዙ ኣይውዳእን እዩ። ይርድአኒ እዩ፣ ከምቲ ትደኽሞ ኣብ ስደት ኮንካሲ፣ ደርፊ ክትሰርሕ፣ ፊልም ክትሰርሕ ኣዝዩ ከቢድ እዩ። ስለዚ ብዙሕ ከምቲ ዝደኽምዎ ንሶምሲ ጻማ ኣይረኽቡን ክኾኑ ይኽእሉ እዮም። ግን ምስራሕ ካብ ዘይተረፈ፣ ተረዲእካ ስሚ ሓወይ? ምስራሕ ካብ ዘይተረፈሲ ጥዑም ድምጺ እዩ ዘለዎ። ጥዑማት ዜማታት እዩ ዝመርጽ። ወላ እቶም ዝመርጾም ግጥምታት እውን ጽቡቓት እዮም። ሕጂ እውን ኣዝዮም ፍሉያት ግጥምታት መሪጹ ነዚ ህዝቢ ዳግማይ ክምለሶ ተስፋ እገብር ማለት እዩ። Thank you። ኣነ እውን ክብረት ሃበልና። የመስግነካ ስሚ ሓወይ። ፍሉይ ውህብቶ ካብ ትካል ኣሆ። ትፈልጡ ዲኹም? ቀይሕ ሽጉርቲ፣ ኣሊበራ፣ ሮዝሜሪ፣ ኣብዓኸ፣ ቅንፍር፣ ኣበሱዳ ተጸሚቑ ንጨጉርና ዘገልግል ብሉጽ ዘይቲ ከም ዘለዎ? እሞ ሕጂ ደኣ ኣሆ ነዚ እንድዩ ፈሊጥዎ። ካብዚኦም ዝተገልጹ ባህርያዊ ዘይቲ ዘለዎም ኣትክልቲ ሻምፖ ኮንዲሽነር ዘይቲ ሒዙ መጺኩም ኣሎ። ጨጉርና ምብቋል ይኣብየና ዶ? ላጻይቶ ኣለና ዶ? ጨጉርና ይዕርጭጨና ዶ? መናፊት ቆርበትናኸ ተዓቢሱ ዶ? የሸግረና ዶኸ? በቃ ኣሆ ናይዚ ኩሉ መድሃኒት እዩ። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ነታ ዘፍቅራ፣ ንገሩለይ ነታ ዘፍቅራ፣ ጸውዑለይ ጌርኩም ሓደራ፣ ኣይከኣልኩም ኢለ ከናብራ። ሓብሩለይ ነታ ዘፍቅራ፣ ንገሩለይ ነታ ዘፍቅራ፣ ጸውዑለይ ጌርኩም ሓደራ፣ ኣይከኣልኩም ኢለ ከናብራ። ካብ ብዙሓት ሓተት ደለይታ፣ ንሳ ናተይ ኮነት ኣነ ናታ። ነዊሕ ግዜ ማንታ ልቢ ሒዝና፣ ራህዋ ሽግር ብሓደ ሓሊፍና፣ ኣይኣመንኩን ክትከይድ ወሲና። ምዉቕ ሓዳር ፍቕሪ ዝሰረተ፣ ዑና ኮይኑ ቃላ ምሸፈተ። ስድራ ኣዮም ናብራይ ዝበተኑ፣ ስድራ ኣዮም ናብራይ ዝበተኑ፣ ኣብ ልዕሊ ውላድና ዝጨከኑ። ንሳያ ናተይ ሓቦነይ ክብረተይ፣ ንሳያ ብርሃን ዛማሙ ቀንዴለይ፣ ዋና ይኹሉ ዋና ድሕሪ ኺዳና፣ ንዕበሉለይ ፍቕሪ መስላሕ ይኮና። ሓብሩለይ ነታ ዘፍቅራ፣ ንገሩለይ ነታ ዘፍቅራ፣ ጸውዑለይ ጌርኩም ሓደራ፣ ኣይከኣልኩም ኢለ ከናብራ። ካብ ብዙሓት ሓተት ደለይታ፣ ንሳ ናተይ ኮነት ኣነ ናታ። ነዊሕ ግዜ ማንታ ልቢ ሒዝና፣ ራህዋ ሽግር ብሓደ ሓሊፍና፣ ኣይኣመንኩን ክትከይድ ወሲና። ምዉቕ ሓዳር ፍቕሪ ዝሰረተ፣ ዑና ኮይኑ ቃላ ምሸፈተ። ስድራ ኣዮም ናብራይ ዝበተኑ፣ ስድራ ኣዮም ናብራይ ዝበተኑ፣ ኣብ ልዕሊ ውላድና ዝጨከኑ። ንሳያ ናተይ ሓቦነይ ክብረተይ፣ ንሳያ ብርሃን ዛማሙ ቀንዴለይ፣ ዋና ይኹሉ ዋና ድሕሪ ኺዳና፣ ንዕበሉለይ ፍቕሪ መስላሕ ይኮና። ከይዳ ጨኪና ናብራይ ተበታቲኑ፣ ከይዳ ጨኪና ፍቕረይ ነበረ ኮይኑ፣ ከይዳ ድያ ከይዳ፣ ከይዳ ተፈላሊና፣ ዓለም ኣቢራ ህፃን ስድራ ስኢና። ንሳያ ናተይ ሓቦነይ ክብረተይ፣ ንሳያ ብርሃን ዛማሙ ቀንዴለይ፣ ዋና ይኹሉ ዋና ድሕሪ ኺዳና፣ ንዕበሉለይ ፍቕሪ መስላሕ ይኮና። ንሳያ ናተይ ሓቦነይ ክብረተይ፣ ንሳያ ብርሃን ዛማሙ ቀንዴለይ፣ ዋና ይኹሉ ዋና ድሕሪ ኺዳና፣ ንዕበሉለይ ፍቕሪ መስላሕ ይኮና። ከይዳ ጨኪና ናብራይ ተበታቲኑ፣ ከይዳ ጨኪና ፍቕረይ ነበረ ኮይኑ፣ ከይዳ ድያ ከይዳ፣ ከይዳ ተፈላሊና፣ ዓለም ኣቢራ ህፃን ስድራ ስኢና። ንሳያ ናተይ ሓቦነይ ክብረተይ፣ ንሳያ ብርሃን ዛማሙ ቀንዴለይ፣ ዋና ይኹሉ ዋና ድሕሪ ኺዳና፣ ንዕበሉለይ ፍቕሪ መስላሕ ይኮና። ንሳያ ናተይ ሓቦነይ ክብረተይ፣ ንሳያ ብርሃን ዛማሙ ቀንዴለይ፣ ዋና ይኹሉ ዋና ድሕሪ ኺዳና፣ ንዕበሉለይ ፍቕሪ መስላሕ ይኮና። ሓብሩለይ ነታ ዘፍቅራ፣ ንገሩለይ ነታ ዘፍቅራ፣ ጸውዑለይ ጌርኩም ሓደራ፣ ኣይከኣልኩ።